ኢራንን ስርሒት ትንሳኤ ኣንበሳን። ወጋሕታ ዓርቢ 13 ሰነ ቴህራን ደቂሳ ነበረት። መጻርርታ ቴል ኣቪቭ ግን ትንሳኤ ኣንበሳ ሰመየቶ ስርሒት ንምዕዋት ድቃስ ኣይነበራን። ህዝቢ ቴህራን ይኹን መራሕቲ ኢራን ቦምባታት እስራኤል ኣንጎድጊዱ ንየእዛኖም ክሳብ ዘጽምም፣ ማሕታ ነተጉቲ ብልጭታ ፈጢሩ ንቴህራን ክሳብ ዘብርሃ ብድቁሳቶም ነበሩ። እንክትንስኡ ዝሰምዕዎ ድምጺ ነጉዲ ጥራይ ኣይነበረን። ተበራቢሮም ካብ ዝረኣይዎ ሃልሃልታ ባርዕ ንላዕሊ ዝዓቢ መርድእ ጸንሖም። እስራኤል ንኢራን ኣጥቂዓ። እስራኤል ኣገዳሲ ኒውክለራውን ወተሃደራውን ዒላማታት ናብ ሓመድ ቀይራ። እስራኤል ኢራናውያን መሃንድሳት ኒውክለር ቀንጺላ። እስራኤል ሓለቓ ስታፍ ሰራዊት ኢራን ንዝርከቦም ዝለዓሉ ኣዘዝቲ ሰራዊት ኢራን ብሓደ ወስታ ዓዲ ሞት ኣስፊራ ዝብል መርድእ። ብሓጺሩ፣ ደቂሶም ዝሓደሩ ህዝብን መንግስትን ኢራን ክትንስእ እንከለዉ፣ ኣብ ማእከል ድምጺ እቲ ቀዲሙ ዝተንስአ ኣንበሳ ነበሩ። ኢራናውያን ብራቕ ጸሓይ 13 ሰነ ክቕበሉ እንከለዉ፣ ሓለቓ ስታፍ ሰራዊቶም ምስ ምክትሉ፣ ዋና ኣዛዚ ሓለዋ ሰውርኦም፣ ኣዛዚ ሓይሊ ኣየርን እንተወሓደ ሸሞንተ ዝኾኑ ዝለዓሉ ስነ ፍልጠተኛታቶምን ከሲሮም ነበሩ። እስራኤል 200 ናይ ኲናት ነፈርቲ ኣዋፊራ፣ 100 ዝኾኑ ዕላማታት ፈልያ፣ እንተወሓደ ኣርባዕተ ላዕለዎት ወታደራውያን ኣዘዝትን ሽዱሽተ ስነ ፍልጠተኛታትን ኣብ ሓደ ወጋሕታ ውሒጣ፣ ስርሒት ትንሳኤ ኣንበሳ ብዝበለቶ ወፍሪ ወስዐት። Coming up on Jerusalem Dateline, Operation Rising Lion, striking the head of the snake. Israel enters war with Iran, bombing multiple nuclear facilities preemptively and assassinating military leaders and key nuclear scientists. እቶም ዝሞቱ እንመን ነበሩ? ሜጀር ጀነራል መሓመድ ባካሪ፣ ኢራን ምሂረዮምን ኣብቂዐዮምን ካብ እትብሎም፣ ኣፍ ልባ ነፊሓ ካብ ትምክሓሎም፣ ንሓለቓ ስታፍ ምክልኻል ክመርሕ ዝረቑሓቶ ውሉዳ እዩ። ንዝሓለፈ 9 ዓመታት ንሰራዊት ኢራን ዝኣዘዘን ን500,000 ዝበጽሕ ወተሃደራዊ ዓቕሚ ኢራን ዝመርሐን ጀነራል ግን፣ ሰራዊቱ ካብ ትንሳኤ ኣንበሳ ክከላኸለሉ ኣይከኣለን። ዓርቢ 13 ሰነ ፍጻመ ህይወቱ ኾነት። መሓመድ በክሪ ቅድሚ ገለ ግዜ ምስ እስራኤል እንገብሮ ዝቕጽል ኲናት ዝኸፍአ ዕንወት ከኸትል እዩ ኢሉ ተነብዩ ነበረ። ዝቕጽል ኲናት እንክጅመር ግን ናይ ፈለማ ግዳይ ንሱ ኾነ። The IDF also announced it eliminated senior Iranian leaders, including Armed Forces Commander Mohammad Bagheri, Revolutionary Guard Commander Hussein Salami, and Air Defense Commander Ghulam Ali Rashid. The IDF and Mossad also eliminated several key nuclear scientists. ሜጀር ጀነራል ሑሴን ሳላሚ፣ ካልእ ግዳይ ዓርቢ። ንእስላማዊ መንግስቲ ኢራን ብእምነት ተመላሊሱ ዘገልገለ፣ ብላዕለዋይ እስላማዊ መራሒ ኢራን ተመሪጹ ዝተሾመ፣ ንመንግስቲ ኢራን ንዝሕሉ ሓለዋ ሰውራ ክመርሕ ዝተሓርየ፣ ካብ ሚያዝያ 2019 ክሳብ ዓርቢ ምሸት ብእምነት መንግስቱ ዝሓለወ፣ ንዓመታት ካብ ዓይኒ እስራኤል ዘይተፈልየ፣ ካብ ቂምታ ትካላት ስለያኣ ዘየግለሰ፣ ካልእ ግዳይ ናይ ስርሒት ትንሳኤ ኣንበሳ ነበረ። እወ፣ ሜጀር ጀነራል ሑሴን ሳላሚ እውን ከም ኩሎም ግዳያት ናይቲ ግጭት ነበር ኮነ። ዓሊ ሻምሓኒ እውን ካልእ ስሙ ኣብ ነበር ዝሰፈረ ኮይኑ ኣሎ። ኢራናውያን ነቲ ስም ምስ መንፈሳዊ መራሒኦም ኣያቶላህ ካሂማኒ እናወሰቡ ይዝክርዎ። ኣያቶላህ ካሂማኒ ከም ውሉዶም ዘፍቅርዎ፣ ንሽግር ኢራን ክፈትሕ ተዛተ እናበሉ ካብ ስዑድያ ክሳብ ኢማራት ዝልእክዎ ዋና ሰብ ነበረ። እንሆ ድሕሪ ዓርቢ ግን ኣብ ዝደቀሶ ብቦምብ ተጸቒጡ ነበር ኮነ። መዓስ እዚ ጥራይ? ካብ ዓለም ብእገዳ ዝተነጸለት፣ ምስ ምዕራባውያን ንዓመታት ዝተፋጠጠት ኢራን፣ ብገዛእ ዓቕማ ኒኩለር ኣብ ምፍራይ ክሕግዙ ብኽንደይ ልማኖ ካብ እተምህሮም ስነ ፍልጠተኛታታ፣ ናይ መጀመርያ ወፍሪ ትንሳኤ ኣንበሳ ሸሞንተ ኣጉደለላ። ስነ ፍልጠት ኒኩለር ንኸም ኢራን ዝኣመሰላ ሃገራት ብቐሊሉ ዘይርከብ፣ ዘምሃረቶም ደቃ ከም ሃብቲ ሃገር ቆጺራ ተንከባኺባ እትሕሉ ኢራን፣ ብሓንቲ ወጋሕታ ሽዱሽተ ከሰረት። ሕልሚ ኒኩለር ኢራን ክትግብር ድቃስ ዘይረኸበ ዶክተር ኣባሲ፣ ነገረ ፊዚክስ ትንፋሰይ በሃሊ ፕሮፌሰር መሓመድ ማህዲ ካህራንቺ፣ ስነ ፍልጠተኛታት ኒኩለር ዘሰልጠነን ድሕነት ኒኩለራዊ መመንጨዊ ዘመናዊ ንምግባር ዝመራመረን ፕሮፌሰር ዓብዱልሓሚድ ማንቹር፣ ዋና ኢንጂነር ኒኩለርን ንዓውዲ ኒኩለራዊ ኢንጂነሪንግ ከም ከብዲ ኢዱ ዝፈልጥ ዝበሃለሉ ፕሮፌሰር ኣሕመድ ራዛህ ዞልፋግሪ፣ ናይ ሃገረ ኢራን ሓላፊ ኒኩለራዊ ኢንስቲትዩት ኢንጂነር ኣሚር ሑሴን ፋካሂ፣ ምስ በዓልቲ ቤቱ ዝተቐትለ ኣክባር ሞተላብዝድሂ ሓዊስካ፣ ዓሊ ባሃይ፣ መንሱር ኣስጋርን ሳዒድ ቦርጅን ግዳይ ዓርቢ ኾኑ። ኢራን ብዙሕ ከሰረት። ሓደ ስነ ፍልጠተኛ ኒውክለር ንኸተሰልጥን ብዙሕ ጻዕርን ትዕግስትን ናይ ዓሰርተታት ዓመታት ወፍርን ጥንቃቐን የድሊ ኣብ ዝበሃለሉ ዓለም፣ ኢራን ነዞም ከምዚኦም ዝኣመሰሉ ብሉጻታ ብዓርቢ ወጋሕታ ተመንጠለት። መዓት ኢራናውያን ስነ ፍልጠተኛታት በዚ ኣየብቅዕን። እቶም ከቢድ ሓለዋ ዝግበረሎም ምሁራን ኣብ ዘዘለውዎ እናተለቕሙ፣ ቁጽሪ ግዳያት እስራኤል ዝኾኑ ስነ ፍልጠተኛታታ ክሳብ ረቡዕ 25 ሰነ ወጋሕታ ኣብ ዘሎ ግዜ 14 ክበጽሕ እንከሎ፣ ኢራን ሓለቓ ስታፋ ክትክእ ዝመረጸቶ ጀነራል ኣብ ኣርባዕተ መዓልቱ ከሲራ ከይኣክል፣ ክሳብ ረቡዕ 25 ሰነ ወጋሕታ ኣብ ዘሎ ግዜ ልዕሊ 20 ላዕለዎት ኣዘዝታ ከሲራ ትርከብ። እታ ሃገር ኣብ ልዕሊ እስራኤል ዓጸፋ ምላሽ ክትህብ እንከላ፣ ብኣሜሪካ ኣብ ልዕሊ ኒውክለራዊ ማእከል ምርምር ሃገራ ድሕሪ ዝተኻየደ መጥቃዕቲ፣ መቓን መጥቃዕታ ናብ እስራኤል ካብ እትልእኮ ሚሳይላትን ድሮናትን ሓሊፉ፣ ኣብ ቀጠር ዝርከብ ኣብ ማእከላይ ምብራቕ ዝዓበየ መዓስከር ኣሜሪካ ክድብድብን ነቲ መጻብቦ ሆርሙዝ ዝተባህለ መራኽብ ዝሓልፋሉ ኣገዳሲ መንገዲ ባሕርን ዓጽያ እንተወሓደ፣ ንኣሜሪካን እስራኤልን ናብ ስምምዕ ግዝያዊ ምቁራጽ ተኹሲ ክመጻ ኣስገዲዳ እያ። ዋላ እኳ እቲ ስምምዕ ምቁራጽ ተኹሲ ገና ጅምር ከየበለ ክጠሓስ ይረአ እንተሎ፣ ድሕሪ እዚ ክሳራታትን ሞትን ዝዓበዩን ዝበርሁን ውሉዳት ኢራንን ዝስዕብ ሕቶ፣ ቀብሮም ከመይ ይፈጸም ዝብል ኣይኮነን። ኢራን ዝኸሰረቶም ወተሃደራውያን ኣዘዝታን ስነ ፍልጠተኛታታን ንምትካእ ይከኣላ ዶ ዝብል ሕቶ ገዲፍና፣ እንታይ ዓይነት ግብረ መልሲ ወሲዳን ትወስድ ኣላን? ምስ እስራኤል እንክመጣጠን ዓቕማ እንታይ ይመስል? እስራኤል ንምንታይ ሕጂ መጥቃዕቲ ክትፍኑ ኣድለያ? ዝቕጽል እዋንከ ከመይ ክመስል ይኽእል ይኸውን? ዝብሉ ተደራረብቲ ሕቶታት ንምድህሳስ፣ ኣዳላውን ኣቕራብን እዚ መደብ ኣስመሮም ሃይለ፣ ንዝቕጽሉ ደቃይቕ ምሳኹም ክጸንሕ እየ። ክሳብ ፍጻመ እዚ መደብ ምሳይ ክትጸንሑ ልባዊ ዕድመይ እዩ። ሰናይ ምክትታል። እዚ ድምፂ ራድዮ ኤረና እዩ። ካብ 7 ጥቅምቲ 2023 ሓማስ ንእስራኤል ድሕሪ ምጥቅዑን እስራኤል ኣብ ልዕሊ ሓማስ ኲናት ምእዋጃ ጀሚሩን ማእከላይ ምብራቕ ብወጥሪ ክሕመስ እዩ ከሪሙ። እዚ ከይኣክል፣ ኣብ መንጎ ኢራንን እስራኤልን ዘሎ ግጭት ሰራውሩ ናብቲ ናይ 1979 ሰውራ ኢራን ዝምዘዝ ነዊሕ ናይ ጽልኢ ዘመን ዘሕለፈ እዩ። ኢራን ንሰላማዊ መዓላ እዩ እናበለት ከተፍርዮ እትህቅን ኒውክለር፣ እስራኤል ሓደ መዓልቲ መጥፍእየይ ዝኾን ቦምብ ክሰርሓሉ እያ እናበለት ንኢራን ኣይኣመነታን። ኣይኣመነታን ጥራይ ዘይኮነ፣ ኢራን ኒውክለር ክትዓጥቕ ከም ዘይትፈቅድ እውን ከተጠንቅቕን ከተፈራርህን ጸኒሓ። ኢራን ግን ኒውክለራዊ መደባታ ሰላማውን ንሲቪላዊ መዓላ ዝዓለመን ጥራይ ምዃኑ እያ ምሒላ ትግዘት። ቀዳማይ ሚኒስተር እስራኤል ናታንያሁ ንዓቕሚ ፖለቲካ ካብ ዝበጽሕ ኣትሒዙ ናይ ኢራን ኒውክለራዊ ዓቕሚ ንምዕናው ቀንዲ ዕላምኡ ገይሩ ክዛረበሉን ክሰርሓሉን ምጽንሑ ይርሳዕን። እስራኤል ነዚ መጥቃዕቲ ቅድሚ ምክያዳ ዝተወሃሃደን ውሕልነት ዝመልኦን ስለያዊ ንጥፈታት ከም ዘካየደት ይእመን። ህቡብ ትካል ስለያ ሞሳድ ድሮናት ኣስዲኹ ናብ ኢራን እናእተወ፣ ቀተልቲ ነብስን ሰለይትን ናብ ከተማታት ኢራን እናዋፈረ፣ ቅድሚ ኩሉ ምጅማሩ ውሻጠታት ኢራንን መሪሕነታን ብደቂቕ ከም ዘጽንዐ ይንገር። እቲ ዓመታት ዝወሰደ ምስጢራዊ መጽናዕቲ ቢልዮናት ዶላራት ከም ዝፈሰሶ ይግመት። እስራኤል ቅድሚ ሕጂ ከም ዝኣመሰለ መጥቃዕቲ ንምፍጻም ድንዕ ምባል ኣይተረፋን፣ ግን ኣይወዓለቶን። ንምንታይ ደኣ ሕጂ ክትውዕሎ ተደልየ? ኣብዚ ብዙሓት ረቋሒታት ይጥቀሱ። እቲ ቀዳማይ እቲ ኒውክለራዊ ረቋሒ እዩ። This operation will continue for as many days as it takes to remove this threat. For decades, the tyrants of Tehran have brazenly, openly called for Israel's destruction. They've backed up their genocidal rhetoric with a program to develop nuclear weapons. ቅድሚ ስርሒት ትንሳኤ ኣንበሳ፣ ኢራንን ኣሜሪካን ኣብ ሓደ ስምምዕ ንምብጻሕ ዝርርብ ጀሚረን ነይረን። ድሕሪ እቲ ቀዳማይ ርክብ ድማ፣ ክልተ መዓልታት ድሕሪ መጥቃዕቲ እስራኤል ንኻልኣይ ግዜአን ክራኸባ ብቖጸራ ተፈላለየን። እስራኤል ግን ነዚ ኩሉ እናፈለጠት፣ ጉዳይ ኢራን ብዲፕሎማስያዊ መንገዲ ንኽፍታሕ ትም ኢላ ክትዕዘብ ኣይመረጸትን። ኣሜሪካ ኣብ ወርሒ መጋቢት ናይዚ ዓመት እዚ፣ ኢራን ንወተሃደራዊ መዓላ ዝውዕል ኒውክለር ተፍሪ ከም ዘየላ ሓቢራ ነበረት። እንተኾነ ኣብ 12 ሰነ፣ ማለት ሓደ መዓልቲ ቅድሚ መጥቃዕቲ እስራኤል፣ ተቖጻጻሪ ኒኩለር ውድብ ሕቡራት ሃገራት ኢራን ንዝኣተወቶ ውዕላትን ግዴታታትን ምፍራይ ኒኩለር ተማልእ ከም ዘየላ ሓበረ። ካብዚ ሓሊፉ ኣብ መወዳእታ ወርሒ ግንቦት ዝወጸ ጸብጻብ፣ ኢራን ኣዝዩ ዝማዕበለ ኒኩለራዊ ንጥረ ነገር ብብዝሒ ተራብሕን ትኽዝንን ከም ዘላ ኣፍለጠ። እንተኾነ፣ ሕቡእ ይኹን ኣጀንድኡ ዘይተፈልጠ ተግባራት ኣብ ምፍጻም ከም ዘይተዋፈረት እውን ወሰኸ። We did not find in Iran elements to indicate that there is an active, systematic plan to build a nuclear weapon. We have not seen elements to allow us as inspectors to affirm that there was a nuclear weapon that was being manufactured or produced somewhere in Iran. እስራኤል ኣብዚ ሕጂ እዋን ነቶም ኢራን ተዋፍሮም ዝነበረት ኪዳን መኸተ እናበሉ ነብሶም ዝጽውዑ ከም ሕዝቦላህ፣ ሓማስን ሑትን ዝኣመሰሉ ብኢራን ዝምወሉን ዝዓጥቁን ባእታታት ከም ዘዳኸመቶም እያ ትኣምን። ከም ካልኣይ ረቋሒ ንመጥቃዕቲ ኢራን ተገይሩ ዝውሰድ እዚ ምኽንያት ንመንግስቲ ባሻር ኣልኣሳድን ምስኡ ዝደናገጹ ዕጡቓት ሶርያን ሓዊስካ እንክረአ፣ እምነት እስራኤል ቅኑዕ እኳ እንተመሰለ፣ እቲ ካብ ኩላቶም ዝዓበየ ምዃኑ ዝንገረሉ ሕዝቦላህ ግን ገና ምስ ሓይሉ ኣብ ጎና ተቐሚጡ ንእስራኤል ዘይሓዊ ውግኣት ኮይንዋ ጸኒሑ እዩ ይብሉ ተንተንቲ ፖለቲካ። እንተኾነ ካልኦት እስራኤል ብፍላይ ድሕሪ ናይ ጥቅምቲ 7 መጥቃዕቲ ሓማስ ኣንጻር ህዝቡላህ ዝተፈላለየ መጥቃዕቲ ኣካይዳን መራሒኡ ሓሰን ናስረላህ ቀንጺላን እያ። በዚ ድማ እቲ ከም ዋልታን ቅድመ ግንባርን ኢራን ኮይኑ ክዓዪ ዝጸንሐ ጉጅለ ንኢራን ወኪሉ ዝረብሕ ተቃውሞ ከካይደሉ ናብ ዘይክእል ደረጃ ከም ዘውረደቶ ይግመት። እስራኤል ንዓመታት ዘካየደቶ ስለያዊ መጽናዕትን ውጥን መጥቃዕትን ከተተግብር ኣብ ኣሜሪካ ንተግባራታ ዝድግፍ መሪሕነት ክሳብ ዝመጽእ ክትጽበ ግድን ነበረ። ወተሃደራውን ፖለቲካውን ህላወኣ ብኸቢድ ምስ ኣሜሪካ ከም ዝተኣሳሰር ዝፍለጥ እስራኤል ብዘይ ኣፍልጦን ደገፍን ዋሽንግተን ክትበጽሖ እትኽእል ርሕቀት ውሱን እዩ። ዋላ እኳ ዝሓለፉ ምምሕዳራት ዋሽንግተን እስራኤል ኣብ ልዕሊ ኢራን ይኹን ኒኩለራዊ መደባታ ቀጥታዊ መጥቃዕቲ ከተካይድ ኣይፍቀዱ፣ ዝያዳ ኩሎም መሓዛ እስራኤል ዝኾነ ትራምፕ ግን ንተበግሶ እስራኤል ክቃወም ከም ዘይኮነ ኣቐዲሙ ዝተገመተ እዩ ነይሩ። ትራምፕ ሓደ መዓልቲ ቅድሚ ምጅማር ናይቲ መጥቃዕቲ ምስ ኢራን ዝጀመሮ ዝርርብ ክቕጽል ከም ዝደሊ እኳ እንተገለጸ፣ ጠባይ እቲ ፕሬዚደንት ይኹን ውሳነታቱ ኣብ ደቓይቕ ዝቀያየር ብምዃኑ ግን ኣብ ምጅማር እቲ መጥቃዕቲ ዝነበሮ ተራ ፍሉጥ ኣይኮነን። I want to have an agreement with Iran. As long as I think there is an agreement, I don't want them going in because I think that would blow it. Might help it, actually, but it also could blow it. ድሕሪ እቲ መጥቃዕቲ ውሳነ እስራኤል ኣካል እቲ ኢራን ናብ ስምምዕ ክትበጽሕ ዘቕረቦ መጠንቀቕታ ምዃኑ ክገልጽ፣ እስራኤል ኣብ ትሕቲ ምድሪ ዝርከብ ኒኩለራዊ ትካላት ኢራን ንምብሳዕ ሓገዙ ኣብ ዝሓተተትሉ ድማ ክልተ ሳምንታት ክሓስበሉ እየ ኢሉ ከብቅዕ፣ ንምሸቱ ንኢራን ምድብዳቡ ኣካል እቲ ዘይእመን ባህሪኡን ተገራጫዊ ዘረባታቱን ተገይሩ ይውሰድ። ትራምፕ ካብዚ ሓሊፉ ኢራን ኢዳ ክትህብ ከፈራርህ፣ ንመራሒ ኢራን ኣያቶላህ ካሂማን ድማ ክንቀትለካ ንኽእል ኢና፣ እስራኤል ከይትቐትለካ ኣነ ጽንሒ ስለ ዝበልኩ እየ እናበለ መልእኽቱ ክልእኽ ይረአ። ስርዓት ኢራን። ድሕሪ ናይ ዓመታት እገዳን ፖለቲካዊ ተጽዕኖን ስርዓት ኢራን ኣብ ውሽጡ ክፈራኸሽን ኣብ ህዝቢ ኢራን ዘሎ ዘይዕግበት ክውስኽን ምጅማሩ፣ ብፍላይ ድማ ድሕሪ እቲ ኣብ 2022 ንቕትለት ሓንቲ ጎርዞ ብኣኽበርቲ ስነ ስርዓት ስርዓት ስዒቡ ዘጋጠመ ተቃውሞ፣ ን45 ዓመታት ንኢራን ዝመርሐ እስላማዊ መንግስቲ ክዳኸም ምጅማሩ፣ ንእስራኤልን ምዕራብን ተስፋ ዝሃበ ምዕባለ ተገይሩ ይውሰድ። ብሸነኽ እስራኤል እውን እንተኾነ፣ እቲ ዘ ማጂሻን ዝብል ቅጽል ስም ክሳብ ዝወጾ ዝተፈላለዩ ፖለቲካውያን ብድሆታት ዘተኣናገደ ናታንያሁ፣ ኣብ ሃገሩ ካብ ዝቐርበሉ ሕጋዊ ክስታትን ህዝቢ እስራኤል ንምንዋሕ ኲናት ቃዛን ኣተሓሕዝኡን ኣልዒሉ ካብ ዘቕርቦ ነቐፌታታትን ኣድህብኡ ንምጥምዛዝ፣ ኲናት ኣንጻር ኢራን ንፖለቲካዊ መዓላ ኢሉ ከም ዝወልዖ ዝግምቱ እውን ኣይሰኣኑን። ኢራን ስርሒት ሓቀኛ ቃል ኢላ ዝሰየመቶ መልሰ መጥቃዕቲ ድሕሪ ምጅማራ፣ ንዝሓለፉ መዓልታት ክልቲኤን ሃገራት መዓልታዊ ሚሳይላት ክወራወራ ቀንየን። በዞም መጥቃዕትታት ብሰሉስ 24 ሰነ ግዝያዊ ስምምዕ ምቁራጽ ተኹሲ ክሳብ ዝግበር ኣብ ዘሎ ግዜ 29 እስራኤላውያን ክቕተሉ እንከለዉ፣ ካብ 610 ክሳብ 974 ኢራናውያን ድማ ህይወቶም ከሲሮም። ነበርቲ ቴህራንን ካልኦት ከተማታት ኢራንን ብእስራኤል ድሕሪ ዝተገብረሎም ጻውዒት ንዓበይቲ ከተማታት ናይቲ ሃገር ለቒቖም ክግዕዙ እንከለዉ፣ ብዙሓት እስራኤላውያን እውን ካብ ሃገሮም ምውጽኦም ይንገር። ኣሜሪካ ብ21 ሰነ ኣብ መደበራት መመንጨዊ ኒኩለር ኢራን ድሕሪ ዘካየደቶ መጥቃዕቲ፣ ኢራን ኒኩለር ናይ ምፍራይ ዓቕማ ካብ ኣዋርሕ ክሳብ 2 ዓመታት ብዝበጽሕ ግዜ ንድሕሪት ከም ዝተጎተተ ይግመት። እስራኤል ብወገና እቲ ኣዝያ ትምክሓሉ ስርዓተ ምክልኻል ኣየራ፣ ብፍላይ ድማ እቲ ኣይሮን ዶም እናበለት ትጽውዖ ዝተራቐቐ ቴክኖሎጂኣ፣ ብሚሳይላት ኢራን ብተደጋጋሚ ክብሳዕ ምኽኣሉ ኣብ ትዕዝብቲ የእትይዋ ይርከብ። I mean, you don't know that I'm going to even do it. You don't know. I may do it. I may not do it. I mean, nobody knows what I'm going to do. I can tell you this, that Iran's got a lot of trouble, and they want to negotiate. ዝተፈላለያ ሃገራት ስምምዕ ምቁራጽ ተኹሲ ክግበርን እተን ሃገራት ግጭት ዘጓሃህር ስጉምትታት ካብ ምውሳድ ክቑጠባን ጸዊዐን። እንተኾነ፣ ጽልዋ እቲ ግጭት ድሮ ዓለማዊ ምዃኑ ኣይተረፎን። ዋጋ ነዳዲ ብተደጋጋሚ ይውስኽ ምስ ምህላዉ፣ ንዓለማዊ ዝቕባበ ከም ዘጋድዶ ክግለጽ እንከሎ፣ ምዕጻው እቲ ሓደ ስልሲት ነዳዲ ዓለምና ዘፍርያ ሃገራት ናብ ካልእ ክፋል ዓለም ነዳዲአን ዝልእካሉ መጻብቦ ሆርሙዝ ንቁጠባ